زمالة استوديو بيت صحفت كمؤناتون نايكالووتن زفريو موسيقى زشطلو دكوان اللو اسكي نبرغت حنت معالتي كمي تمثل صعرتاتون معزام لبيت صحفتو كيدنا درف خدالو كمل انت عزيمنا ناتو بيت سئلن مبازحي كاسيتاتن سيدتاتن كم زونن نمصا سفيح مدبات كم زلوون كارينا
ኤርቲቪ ጌና ኣብ እግሪ ተኽልን ከላ መጀመርያ ብባንድ ማለት ላይቭ ዝተጻወተ ሙዚቀኛ በረኸት መንግስቲ ኣብ ምዃኑ ትዝክርዎ ዶ? ልክዕ 6 መስከረም 1996 ነይሩ። ተዘክሮኹም ንምሕዳስ ሽዑ ከምዚ ኢሉና ነይሩ። ትግርኛ ደረቕ እዩ፣ ንፍቕሪ ክገልጽ ዝኽእል ኣይኮነን። ናይ ፍቕሪ ደርፊ ብቑዕ ናይ ፍቕሪ ገላጽ ደርፊ ብትግርኛ የለን ይብሉሞ መልስኻ እንታይ እዩ? እዚ ብጣዕሚ ሮን ጌጋ እዩ ትግርኛ ኣነ ከምቲ ዝርዳእኒ ዘሎስ በፍጹም ጉድለት ዘይብሉ እንተፈሊጥካዮ ዓብ ቋንቋ እዩ፣ እንተዘይፈሊጥካዮ ግን ጸቢብ እዩ። ስለዚ እቶም ዘይፈለጥዎ ዘለው ኩሉ እቲ ቋንቋታትና ክርገጽን ክድሃኽን ክጭፍለቅን ስለ ዝጸንሐ ነቲ ቋንቋ ኣስፊሕካ ናይ ምፍላጥ ዕድላት ውሑድ እዩ ነይሩ። እንተኾነ እቲ ቋንቋ እንድሕር ኣቲኻ ኣብ ውሽጡ ግን ካብ ኣምሓርኛ ኣዝዩ ተዓጻጸፈ ሰፊሕ ቋንቋ እዩ። ምስ በዓል ዓረብኛ ምስ በዓል እንግሊዝኛን እውን ክወዳደር እኽእል እዩ ዝብል እምነት ኣለኒ ኣነ። ምክንያቱ ካብ ግእዝ ኣብ ግእዝ ገጹ ስለ ዝጽጋዕ ዝምድና ምስ ዓረብን ምስ ኣብ ውሽጡ እውን ብቐረባ ምስ ናይ ትግረ ዝዛመድ ብምዃኑ ሰፊሑ መብዛሕትኡ ተመሳሳሊ ቃላት ትረክብ ኢኻ። ግን ብትግርኛ ጽቡቕ እንተተፍሊጥካ ዝኾነ ሓሳብ ክትገልጸላ ትኽእል ኢኻ ዝብል እምነት እዩ ዘለኒ ኣነ። ብፍቕሪ ካብቲ በምሓርኛ ገይሮም ብዛዕባ ፍቕሪ ዝገልጽዎ ወይ ከዓ ብዓረብኛ ገይሮም ብዛዕባ ፍቕሪ ዝገልጽዎ ማዕሪኡ ዝኣክል ክገልጽ ክኢለ እንተበልኩስ ትምክሕቲ ይኮነን። ምክንያቱ ሓንቲ ትስብለኒ ፀሓይ ዕራርቦ ቂሐ ጽልሙ ኮይና ጭጋግ ከዊልዋ ሕብራዊ ደበና ደብዚዛ ትርአ ክትጠልቕ ደኒና ሓዚና ትመስል በዚ ፍቕሪ ናይ ክልቴና ይብል ናይ ምፍልላይ ማለት ስጋዕ ነታ ፀሓይ ምስቲ ምዕራብ ዘለዋ ሕብርታት ሲ ምስቲ እታ ደርፊ ዛ ኤሮፕላን ታእዋና ተሰቂላ ኣብ ደበና ያ ትብል ሕጂ ተፈጥሮ ኣዛሚትካ ምስ ኩሉ ነገራት ክትገልጸሉ ትኽእል፣ ቁንጅና እውን ክትገልጸሉ ትኽእል። ኣነ መልክዕ ጓል ኣንስተይቲ ሲ ዝጽብቕቲ ጓል ኣንስተይቲ ገሊፀያ ብግጥሚ ኩሪኣ ክምክም ኩትሞ ማሕለፍያ ዳንጋ ከተሳጉሞ ካብ ብርኪ ላዕሊ እሞ ጠማ ጥምጥርሞ ወዳጀ ቅርፂ ዓዳም ገረሞ ክሳድ መኾምብያ ፍልይ ዝበለ ኣዒንታ ብሩህ ክንዲ ዕንጉለ ሙጡና ኣፍንጫ ተስተኻኸለ መንኮባ ሚዛን ግርማ ፍሻለ ብናት መልክዕ ሰብ ተጸለለ ኢልና ካልእ እውን ኣጅበ ቀውዒ ጠስሚ ኸራሚ ፀሓይ ለብዘበን ወርሕኒ ዓሚ ማሪክ ክንንበር ከተኽዘምዝሚ ንሜዳ ምስ ወጻኻ ብ1975 በረኸት ናይ ሜዳ ህይወትካ ዝከርእየና ስእልታት ኣለካ። ክትከይድ ከለኻ ሓንቲ ደርፍላትካ ተሰማሚዕንሎ ካበያ መጺኣ ድሕሪኡኸ ኣብ ሜዳ ከመይ ዝኣመሰለካ ተጋዳላይ ኢኻ ነርካ እስኪ ኣዕልለና። ናይ ሜዳ ደኣሞ እንታይ ሓድሽ ነገር ኣይለ ክገልጾ ሕቡእ ነገር የለን። ምግዳል እዩ በቃ ምስጢራት የብሉን። ጠበንጃ ምትኳስ ምውጋእ ተማሂርና እቲ ካልእካ በብሞያኻ እንዲኻ ትሰርሕ ኣብቲ ናይ ባህሊ ኣብኡ ከዓ ኣገልግል ነይረ ማለት እዩ። ኣራይ ጸጊሙካ ዶ ወዲ ከተማ ጸኒሕካ ክትከይድ ዓዲ ኸይድካ ኣብ ከምዚ ምርኢት ከተርኢ ዚታ ትበሃል ኣብ ዓዲ ኸይድካ እውን ምስ ስድራኻ ምስ ዕጥቅኻ ከለኻ ተጋዳላይ ኮይንካ ተሰኣልካዮ ምስ ስድራ ቤታት ርኤ ሕጅስ ከም ወተሃደርሲ ህይወትካ ከመይ ነይሩ? ንሳ እኳ ክትዕልለኒ ጽቡቕ እዩ ነይሩ። ብጀካቲ ደቅኻ ሓዛርካ ንብረትካ ፋሕፋሕ ምባሉ ንስኻ ከዓ
ኣብ መስዋዕት ምቕራብካ እዚ ሓደ ግዜ ቅቢፅካ ኸይድካ እንዲኻ ብድሕሪኡ ቆሪሕ ድሕሪት የለን ንቕፃል ጥራሕ ነይሩ ሓንቲ መዓልቲ ኣሒለ ይፈልጥ ነየ ኣነ ቅሱን ህይወት ዘሕለፍ ኩሉ እዋን እንተሎ ሜዳ ጥራሕ ኣነ ማለት ሲ ፅባሕ ንጎ እንታይ ክቆርስ እየ ዝበሃል የለን ዋና ገዛ ክራይ ምፀካን እዩ ዋና ኤሌክትሪክ ኣይመፀካ ወላ ሓንቲ ሕራይ ተሰማሚዕኒ ኣሎ ትብል ደርፊ ንመን ኢኻ ደሪፍካያ ተሰማሚዕኒ ንነብሰይ ንኩሉ እቲ ዘይብእምኒ ዝድቅስ ኣብ እምኒ በቃ ሳያት ነበራ ግን መበገስ ኣለዋ እምባይ ሃብቲ እዚ ምሳይ ድመፀ እሳ ስለ ዝሰማዕኩ እየ ዝክምፀያ ምሳይ መፅኡ ካብ ኣዲስ ኣበባ ብሓንሳ ስለ ዝነበርናሲ መፂና ማለት እዩ ሜዳ ኣቲና ኣብዚ በዚ ቆላ ስረ ብኡ ሒዞምና ፈዳይ ንኸይድ በቃ ስጋዕ ሰዓት ሓደ ዝኸውን ሕጂ እምባየ ደኺሞ وتمجمر حبة سبعة وتسعين. سجيركم بلوكون ميدا خسلو فيه. سجيرنا بمرب سجيرناس دحر عند خلا سويلنا بحدا قدم دفولتو سبت تعاقبنا الرخيبنا مستمنا وش تسرعيت شعو كاب عند خلا بجسم مقد عم فرق من دفرة قال الله سريع قصنا بزي عاد بيلنا بقرنا بجمرو نتاحتي مقال كلنا مالتي معلم بلالح حجي إما دخي مساعد هذا خون كله صبوا كخيدو أنا قلت وده هاجر السبب بقدمي راح نبرخا حد شاكونا نعي كاب هاجر السبب سلاز خدكم حجي أو مصدقمه تقى حرت أنا يعني راح حرت أنا زبهر له أبتم بلا راح ما عدنا أقول لا يزول في أجرو أبقى بس هنا كابزي أي كينيل إيه حجي بقى نامي ترى عقمة أنت قصة لازمكم أبزي أخذ الكسي ويك قدفكم من خيرو قليل وأتم زسني نازل ورو تقعدلتي تعال نقبر أبزخ أن إحنا نحضر عرف قدف ويرو ذكيسنا حجي ساعة شو عطوا خيرس كاسكي سوون ناس تعدف تتقن يعني را قل متايلو باي تقول كس خلصي بل دنا أقول لا ذكيس كذا الخامو تأمان كل قصة كايل يوم أعتقد أن تسامي عنه الليل إيه مارك بالله مارك كنزي تسامي كا زي من زي حرايبل لكسيله لكيسو حجي تسامي عنسي أرست جريا تسامي عنه الله تسامي عني حمد تنزيفة ترئيس أمني يا تقول أرست ليش تسكت معنا ويلي بخم أبا يا خبرت سبك ذكرام أنتي تقدمي تدرف يا أميري عمالتي تسمعين لو تسمعوني تسمعين لو تسمعوني حمد نتيفي تتبسمني تسمعوني كم زيادة بالنيرة رسعي يا غروب منم ترح أغي سنو حمدتي يغسل علينا كنعتنا العادي نحن بسالنا أبنا كنعت عودي حساب النيرخوات أنا حق فردي كم جات بالنيرة
ندمص بدهوتات نزه هاجر زي زتابع نزه حزب زي زعطق نزه حزب زي اجوها زبل زي ماتاتن درفتاتن غيرو مس دقدقيوم مس برخص درف زلو دقدقيوم برخص زعبه بعدمي نتوم هصاون تقولعو اجوهم نمبال نمتبع زغبرو ነገራት እጂ ኣብ መወዳእታ እንታይ ክትብዛዕና ንበረኸት ሕጂ ታይ ግዜ ክብል ደሊ ሓደ ሰባት ሓደ ሳይብለኒ በረኸት ደቀይስ ስነ ስርዓት ኣለዎም ኢሉ ይብሉኒ ልክዕ በረኸት ማተይሲ ዓቢ ሽግር ረሂቡ ብስድራ ቤት በረኸት ካብቶም ደቁ ገዲፉ ሓዳሩ ገዲፉ ብህፃውንቶም ደቁ ዝወፀን ሜዳ እዩ ምእንቲ ሃገር ኢሉ ወፅዩ ኣዲኦም ደቃ ገዲፋ ተኣሲራ ሕጂ በረኸት ደቀይ ስነ ስርዓት ኣለዎም ክብል ከሎ ስነ ስርዓት ናይ ተዓባብያ እምበር በረኸት ንደቁ ዝያዳ ካብ ሰብ ዝገበረሎም ነገር የለን ንደቁ ዝያዳ ዝገበረሉ የለን በረኸት ደቆም ብዕድሎም የዓዮም ደቁ ስሜራ ወፂ ብነሽቱ ኣዲኦም ገዲፋቶም ተኣሲራ ዓብዮም ግን ዓብዮም በረኸት ኣብዚ ዓዲ ነበሩ ሓደ ሰባት ንምንታይ እሱ ደቁ ኣወፃ ቀሚጡ ከምዚ ይብል ከምዚ ኢሉ ደርፍ ንዓና ዋርሳይ እንዳበለ ክስታይ ገይሩና ዶ ይህ ክስታይ ደገል ብዙሓት ኣለዉ ክስታይ ዘብሉ ግን ከምኡ ይኮነን በረኸት ደቁ ምስ ዓበይን በረኸት ብህፃውንቶም ገዲፎም ዓትዩ ስጋብ ሕጂ ምስ ደቁ ርኤ ይፈልጥኒ ያኒ
ካብ ስነ ጥበብ ወፃኢ ክትገልጾ የጸግመካ እዩ እቲ ንኣብነት ማና ጋዜጠኛ ኢኺ ኪኖ ጋዜጠኛ ብዛዕባ ኺ ብዙሕ ነገር ክፈልጥ ይኽእል እየ ብቐጥታ ብተዘዋዋሪ በዓል ኹን ክትገልጸለይ ትኽእል ኢኺ በረኸት ግን ከምኡ ዕድል ኣነ ይረኸብኩን ኣለኹ ክሳብ ሕጂ ካብ ንላለ ፀቢቕና ካብ ንላለ 10 ዓመታት ዝያዳ ሓሊፉሎ ብፍላይ ኣብ ሳልሳይ ወራር ፀቢቕና ኢና ተላሊና ሓሊፉሎ ዕድል ክረክብ ኣይከኣልኩን በረኸሲ እንታይ እዩ ካልኡ በረኸሲ እንታይ እዩ ኩሉ ነገሩ በረኸሲ ስነ ጥበብ ኮይኑ ይስማዓኒ እጂ ክረኽቦ ኣለኻ መንገዲ ትረኽቦ ኣብ ስራሕ ትረኽቦ ብገለ ኣጋጣሚታት ትረኽቦ ከም ዝበልኩ ምስጉን ኣይኮነን እዚ ወድ ፈራዳ ኣይኮነን ዝብለኒ ወዲ ምስጉን እዩ ዝብለኒ ምፅእ ምስ በልና ተመጀመርያ ከመልኻ ብሓንዳ ሓዲርካ ወዘተረፈ ኢላ ምስ ተጀመረት ብድሕሪኣ ዘልዕላ እዚ ትሰርሕዎ ዘለኹም ድራማ እዚ ትሰርሕዎ ዘለኹም ፊልም እዚ ከዓ ከምዚ ነይሩ እንተዝኸውን ሙዚቃ ከዓ ብከምዚ መንገዲ እንተዝኣትዎ ሕጂ በዚ ምስ ጀመረ ካልእ ነገር ብዛዕባ ነብሱ ከይነገረካ ይሓልፍ ሕጂ 10 ዓመታት ሓሊፉሎ ኣነ ሕጂ ንበረኸት ትዕዝብተይ ይኽሉ ከምዚ ጥቕሉል ስነ ጥበብ እዩ ጥራይ ኣብቲ ናቱ ሞያ ኣብ ናይ ደርፊ ኣብ ናይ ገለ ዘይኮነ ዝኾነ ኣብ ቴሌቪዥን ዝረኣያ ዝኾነ ዝተወዓለላ ናይ ስነ ጥበብ ስራሕ እንሳ ጥራይ ክዛረበላ ካልእ ክዛረብ ከምዚ ዘይተዓደለ ኮይኑ ዝስምዓካ ንዓይ ፐርሰናሊ ከምኡ የጋጥመኒ ምናልባት ነዊሕ ኮፍ ኢለ ተዝዕልል ፍልይ ኢለ ምረኣኽዎ ሕጂሲ ስነ ጥበብ ኣብ ስነ ጥበብ ዝነብር ሙሉእ ነብሱ ስነ ጥበብ ኮይኑ ይስምዓኒ ካብ እንታይ ዝብገስ መስለካ እዚ ሓይሊ እዚ ሓይሊ ኣነ ሶሪ ከም ቃል ስለ ዘይረኸብ ኩሉ ክዛረበሉ ብዙሕ ኣይክእልን ኸውን ስነ ጥበበኛታት ኣብ ገለ ግንጭ ዝኾነ ካራክተርስ የርእዮም ፍልይ ዝበለ ጠባይ የርእዮም ኣብ እቲ ሞዮኦም ከምዚ ምጥቀት ደኽንብሎ ንኽእል የውፅኦም ካብቲ ተራ ነገር የውፅኦም እሞ ይወፁ ተራ ዘይኮነ ከዓ ካብ ተራ ውፅእ ዝበለ ነገር ክገልፁ ይደልዩ እሞ ይጭነቑ ኣብ ብዙሓት ስነ ጥበበኛታት ብፍላይ ብጋዜጣ ብወረ ብገለ ከም ንሰምዖ ክሳብ ዕግበት ናይቲ ሙዚቃ ደሪኽዎምሲ ናብ ካልእ ነገር እውን ናብ ዕፀፋር ስኬድካ ድራግ እንዳሰተኻ ነቲ ክትበፅሖ ትደሊ ደረጃ ክትበፅሕ ፃዕርታት ይካየድ እዩ ሕጂ በረኸት ይረኣየኒ እትወኑ ኣብ ውሽጡ እዩ ዘሎ ካብ ውሽጡ እዩ እቲ ስነ ጥበብ ክጥቀመሉ ኢሉ ኣይኮነን ወይ ገንዘብ ክረኽበሉ ኢሉ ኣይኮነን ምናልባት ገንዘብ ይመፆ ኸውን ብሰንኪ እቲ ዝበፅሖ ደረጃ ግን ንከምኡ ኢሉ ኣይመስለንን ኣብ ውሽጡ ዘሎ ኮይኑ ይስምዓኒ ብቕልል ዝበለ ነገር እውን ክቐርብ ኣይደልን እዩ ንኣብነት ሽራራ የምፅእ ጉራዴ ይሕዝ ኣብ ናይ መኸተ ክኸውን ከሎ ኣብ መድረኽ እውን ክቐርብ ከሎ ነቶም ምስኡ ዘሎ መሳርሕቱ ብድሕሪት ቆሊሕ እናበለ ሓበሬታ እንዳሃበ ይሰርሕ እቲ ጣዕሚ ሙዚቃ እንተ ደኣ ዘይመፂኡ ድሃይ በረኸት ኣይትሰምዕን ኢኻ ብማይክሮፎን ክትመፅእ ኣለዋ እታ ድሃይ ተዋሃሂዳ ክትመፅእ ኣለዋ ድሕሪኡ እዩ እቲ ድምፁ ክትሰምዖ ትኽእልሲ ብድሕሪ ምወሃሃዱ ነቲ ሙዚቃ እዩ ከም ዝብለካ ኣብ ውሽጥኻ እንድሕሪ ዝኾን ኮይኑ ብወጃሃላይነት ኣይትሓልፎን ኢኻ ብንግበረሎም ኣይነፀብቐሎም ነገር ኣይትሓልፎን ኢኻ ክትገብሮ ትኮይንካ ፅቡቅ ጌርካ ክትገብሮ ዘለካ እንተዘይኮይኑ ኣይትገብሮን ኢኻ ሕጂ ይረአዮ እሞ ሽራራ ክገብር ከሎ ይረአየኒ ምናልባት ናይ ብሓቂ ቃል ኣይከውንን ኣብ ትግርኛ ሕፅረት ክህሉ ክእል እዩ እቲ ምጉታን ርእሱ ሽራራ ምግባሩ ዛር እውን ክኸውን ክእል ዛር ማለትሲ ዛር ኢልና ንሕና ንዛረቦስ ኣብ ውሽጥኻ ዝደፋፍኣካ ኣብቲ ዝለዓለ ምጥቀት ከደይበካ ዝኽእል ስምዒት ምናልባት ዛር ምስ ካልእ ትርጉም ይህልዎ ኸውን ኣነ ቃል ስለ ዘይረኸብ ኩላ እየ ዝብለክ ዘለኹ ግን ኣብ ውሽጡ ኣለዎ ሰማይ ከብፅሖ ዝደልዮ ነገር በረኸት ኣነ ከምኡ ኮይኑ ይስምዓኒ ምክንያቱ ረአዮ ዋላ እቲ ምንቅስቓስ ናይ ኣካላቱ ካብ ሽንጡ ውፅእ ኢሉ ኣብ ዝመንኩቡ ገለ ነገር ኣንቀሳቂሱ ክሳዱ ንየማን ፀጋም ነፂጉ ከምዚ ምንቅስቓስ ናይ ኮብራ ተንቀሳቂሱ ድሓር ይኸይድ ኣብ ውሽጡ ኣሎ ንሙሉእ ኣካላቱ ይቆፃፀሮ ንመትንታቱ ንጅማውቱ ንገለ እዩ ዝቆፃፀሮ ትደርፊ እንድሕር ብሓደ መዓልቲ ኣጋጣሚ ኢንተርቪው ክትገብሪ ከለኺ ፊዚካሊ ከመይ ይስማዓካ ምስ ወዳእካ እስክበልዮ ከምዚ ሓያል ኣካላውን ስነ ኣእምራውን ነገራት ተኣሳሲሩ ዝደርፍ ንተዓዘብቱ ድማ ብኡ መጠን ክሳብ ዝውድእ ሲ ዘይዕግበቦም ኮይኑ እንዳተሰምዖም ክዕግቦም እንዳፃዓረ ዝውድኦ ኮይኑ ይስማዓኒ ኣደን ንዓይ ከምዚ ኣብ ዕድሚኡ ምቅያር ዝረኣኻሉ ግዜ ኣሎ ዶ
እንጂ ከም ነቢት ወከምዚኣ ሜስ ከምዚ ነቢት እንዳተረረኸ ኸይድ ጥራሕ ርአዮ ሕጂ ኮፍ ኢልና ክንሰምዖ እዩ ጎዲሉና ዘሎ ካብ በረኸት ኣይነበረን ማለት ኣይኮነ ግን ኮፍ ኢልና እስኪ በረኸት ፅባሕ እውን ምስ ኣይነብርን እዩ በረኸት ግን ኮፍ ኢልና ንሰምዖ ንበረኸት ኣብ ገዛና ኮፍ ኢልና ኣብ ኣውቶቡስ እንዳኸድና ንፋሪት እንዳኸድና መኪና ገለ እንዳኸድና ኮፍ ኢልና ንሰምዖ እሞ ኣብ ኮንቴምፕሌሽን ዝእትወና ኣብ እስተንትኖ ዝእትወና ደርፍታት እንተ ዝህበና ገምገም ዝዓደኸ ገምገም ባሕሪ ሓንሳብ ዓዲ ግመይ ዓዲ ዳህሪ ሓንሳብ ዓዲ ፀሓይ ዓዲ ቁሪ ኣባጊፋው ዳእቶ ካብ ሃደነ ኣባጊፋው ዳእቶ تسارنا حدا خسادو كلتا من بودا
أب مودعتا زرسعنا يوجلي كتبل تدليخا عدلك بكامو دينا قوالكاون عدل هابني نعاهم زدالخو نشتي قبجالو إلا لا نعو خنرئينا اوكي صبوق أنا نهزب إرترا كمتي زتمنيو غيره كمتي زدلي غيره أقلقل كون كون العلاقة قلقله سلازي زحلن عقب سبقن توسنايو هزب إرترا أجوها اتزيز أنكر نجر حليف كايو أب عفافيت دركوخيت عاوتن برهانن أبت برهان يخازل لها حجي وكل تقديد تبرهانسي أو أبدقي يخازل لها مرش ترى حزب الله حنت درفون الله من الباش الرأي نالو تبانا تبريا مرش مارشالو كله بقولنا خلايات ببزلها بأقاطامي بعل فاسيكا زي طعم زقانو مودعتا قالات كنسمعو أنون بطعمي دس بلني برخت أنا نحبن أب مبل 5 عامت كا تزيملو زلخا علال مقباري مساخا حجون أي تتعنكف إيشوخا يقاكا مثلا كنكسب سخاون تناي لبخا ختقبر سلت زهب كان عدل بطعمي مسجنكا اوكي بحس بعل يقبر لنا نقول لاتنا زبيرترا اوشتن اوصائن زلخم ناي حقوس ناي رهوا ناي سلام ناي فقري ناي معبالي غزي يقبر لنا املاح رحس بعل تزل اوكي رحس بعل تنسى رحس مبل 5 عامت كينت وباوي قعزو بهار برخت منقستا اوكي اويلو
سمتا كحلوني ميزانك استخاخلو حزب عالم ويتكلم بس اللي سمتا كحلوني ميزانك استخاخلو حزب عالم ويتكلم بس اللي سمتا كحلوني ميزانك استخاخلو حزب عالم ويتكلم بس اللي سمتا كحلوني ميزانك استخاخلو سايقين زبلي شجر بزاك على ما تكون لماني تبلعنا متفطني كبره حلونا عليهم كم بكفاي سالم كم زلت إريترا كم متوقت كون حرام كم زلت إريترا كم متوقت كون حرام بيسما تعرف عالمنا تتلالي مسل كل ما تنكحلوني ميزانك استخاخلو حزب عالم ويتتلالي بس اللي سمى تنكحلوني ميزانك استخاخلو حزب عالمنا تتلالي مسل كل ما تنكحلوني ميزانك استخاخلو حزب عالم ويتتلالي بس اللي سمى تنكحلوني ميزانك استخاخلو ترقمنا تنعب يفلتو علو نهزاب تتفقو فتعال خلو بخندو كم كلام يوم زفردو دك زعالم كلنا سبدك سبعات مدينة زهب زخلي منبري عم نخبع لنيو فتاري عم نخبع لنيو فتاري زندق مريت مصبحري قلبو كباري عم نخبع لنيو فتاري زندق مريت مصبحري قلبو كباري عالمنا تتلالي وصلنا سمتا كحلوني ميزانك استخاخلو حزب عالم ويتكلم بس اللي سمتا كحلوني ميزانك استخاخلو حزب عالمنا تتلالي بس اللي سمتا كحلوني ميزانك استخاخلو حزب عالم ويتكلم بس اللي سمتا كحلوني ميزانك استخاخلو زهورة هاجر كتبدل تقدسني نيتبل أنت تري معدخا صبحنا اللو ترخي اتخبدل زيدلي كمين خالي زي حلي سميعو خلو دسكتي ريساو عينو زبكتي ريساو عينو زبكتي نحلو نقود بشتي إنا بلتي ريساو عينو زبكتي نحلو نقود بشتي إنا بلتي إنا بلتي دسكتي عينو زبكتي عالمنا تتلالي وصلنا سمتا كحلوني ميزانك استخاخلو حزب عالم ويتكلم بس اللي سمتا كحلوني ميزانك استخاخلو حزب عالمنا تتلالي وصلنا سمتا كحلوني ميزانك استخاخلو حزب عالم ويتكلم بس اللي سمتا كحلوني ميزانك استخاخلو رزقك غير زبلي شجر بزاك على متى كون لماني كبلعنا متفطني كورخ حلونا عليهم كم بركك السلام كم يا زلت إريترا كم متوقت كون حرام كم يا زلت إريترا كم متوقت كون حرام بيسمع ما تعرف بصفرا كم يا زلت إريترا كم متوقت كون حرام بيسمع ما تعرف سبلونا ببدو أتعال خلا بغندو
نحل نقول شتى بحري